عسران حدن كفل زمن سوسان حدن كفل زمن يلوم 400 عامت زقاقي على حو تسفاي تقراوا إلك تصرف كم تصرفي يسمعني تقراوا أبيك رغبة يزبلك أبي مو إلى الدلاوي الدبيت ميديا أب أمريكا أنا ممرقتها مصحفها بزجيشلو تهارمو زبل زحرق زينا تزرقحو قنيو مهرتي أزز كبلو دلي نايتي غاتانس سيغاتا سخاب حجنا نشعبيا تسرقل ناي حاسوت ندحري سبيرنا يا بقى خمس تطبق سلام كما ياللخم كما يتقنيو كبرات فتوات تخاتاتلتي شدن رياكت سوان انه لو معنتون كم تلمود بحدش فيديو ترخيبنا زلنا عمنا لو معنت فيديو قداي ددبيت ميديا العلسي زبلو نجر علن زبلنا زلهم من ينتلكم كبرن فتون غازيطኛ اول سعيد مالتي ስለዚህ كبرن فتون إلك أقلص بولني دحرة دقيم قلص لكم يتساقم يلن كم تات فتوان نسخاتكم أنا كم أجي روح قلص ولا زعك ابن خمسة كونس كنقرأكم أول سعيد تايز بلنا نازلو كنسمع عندنا حدش رئيتو تهبوني بتعمي قدوسات زخونكم سبات كاللخم مالتيو أبزي نايلو معنزل رئيتو لايك ايتو حلو إلى لحد كل تفقر شوز تبها بتمساسل بعلي سلسة كومنتات درجة هيوزل مالتيو ويلكم شدن إلنا تيد تغلاي مالتيو ثانك يو مان شدن شين كادو تدكس ككمرة دا أخايو مالتيو حيلا دبيتا يخوينو إلى الدلاوي الدبيت ميديا أب أمريكا أنا ممرقتها مصحفها بزجيشلو تهارمو زبل زحرق زينا تزرقحو قنيو تصرفا كان يسانيو كم تقالا سايس لزي صلو دما نحده ليتن قطرن كيعرفه بزعبا حزب زقال الزنبره اكتيفيست موغا ملكت سعرتي سلازي نهاي لمهرام نمقالستكم زربربوم زريمو مهرتي عزيز كلو دلي نايتي غاتانس سيغاتا سخاب چاينا زقنه يتلمدين بوليتيكانيا حزب إرترا انقربيت سلازي بلع زقاوم زلخو إلو ام ميديا أجندا سالست نديفو أكبل شمقل لومي نايهوتات إيرايو نعسران حدن كفل زمن سوسان حدن كفل زمن يلوم 400 عامت زقاقي على حو تسفاي أموت إرترا سبعين سبيت النيرو مسي صوي عطوتا سبيتي دحرايك اتيلو ايت سبعي صويعوا تالا حمسي ودديا وليدا تبعتها يلواس اي زوم عشا سبعي غوالديان استيت خبلوك ميلايلو ما سلازي دغيو واخاتا جيجا بجيجا ملس واريم واصبويو حدا كفل زمن ويكا سنچري بانا نصوعسي 100 عامت كيتغاغي لي مالتي اندحر انا بشح غيرنا يس حدا مليونيوم يزخون امو سوسان عيسران ناكندي عامتا تفلالا ناي 4 عامت مش 4 عامت سي 400 عامتات كويننا لوا زي اخا اول سعيد بربع بعسرته ترابح واي حساب صبغيو بزخونه وين تنسايهم زصبيو زتمشطو ريسا ترفك مرحو اب اداوم كتخبلهم زصينو نسرح اكل كداخم الكافتنو حجزنا يزي دنب فتحي صقم تردين له كاب قنا من يزقتلكم زطفاكم زنبر حج تردين له كلهم تردين له انا جينا سالت انا نهنوك بلاي ما قبروني بسوم ميديا قالوا تلو صرحو سالت انا هنوك نعنا تشانس يبنا خنزارم بلاي ما قبروني هج انتاي قويمت انصار تغاري خويدالو اريتريان ابزحو بلو متى يخون لكم بحسو قربكم يخلني انا اريتريان تودع ادي تغراويتي ابو تغارو قبلو يلفلفو علو ولا ناي هقدف مزاربي يقبرنا نزي واتهاجر سبيتاي ودلو مش ماني شومو مع بل قالز بلو انا جن ايملسكون صغيله معي تغراوا الك تصرف كم تصرفي يسمعني تقراوا أبيك رغبة يزبلك أبي مو تودع تعمتوا بلو زلهم أنا إريترياني بيرت تذكريها نسخة خواقعوها يوم قويتا نوغوس كابيتينسي نسخة أقلقلوتو زود أسبك thank you for your service تباهلك تدك السابقة جيجنا إغا بتي زتوهابك حلافنة نوعلو أبتاز خبرت وتدرناسي كم عبي سرح بتعم حيال بزبهال ترائيو كم عبي سرح تقصر العدي أمريكا نايدحننتا ناي كله نقراسي أب سيكوريتي زغبرت عدن ديخا تقلقل نيركا نعوخا كبرن موسان مسقنا انتو هايبوكا بخبري
تسرح زنبركان استسنخان سبيخا مش ابزي ክትመጽእ ከለኻ ብሓላፍነት ወሲድካ ዋላ ትቃለስ ዓይነት ሰብ ኩን እምበር ብዙሕ እቲ ሕብረተሰብና ክትርድኦ ክትክእል ኣለካ ገለገሊኡ ሓጋዚታ ያ ዝረአየታ ኣይትበሃልሲ መዲዳት ሓብ ኢሎም ይምስሉ ወለድና ሓጋዚኡ ምስ ረአየ መዲዱ ሓብ ዝፍትን ሰብ ኣይትስእንን ኢኻ ገለገሊኡ ኻ አንጻርካውን ዋላ ጥዑይ ተዛሪብካ ንባዕሉ ደስ ዘይክትብሎ ስለ ትኽእል ምናልባት ተጠንቀቀሎም እየ ዝብለካ ክብሩን ፍትውን ሓውን ንስኻ ግን ገርህን ለዋሃን ኢኻ ትመስል እቲ ዝለፍዑሉን ዝደኽሙሉን ኣተሓሳስባ ንሱ ስለ ዝኾነ እዩ ብሓሳብ ክቃለሱ ኻልካ ከይትሓስብ ንዓይኳ ዛጊድ ክሳብ ሕጂ ካብዚ መጻኒ ሓነጽቲ ይኹና ጎዳእቲ ላይ ገልጸኒ ኣነ ምኽንያቱ ብከምዚ ዓይነት ነገር ተቀበለኒ ኢለ ስለ ዝሓሰብ ኮን ተርእቶታት ግን መብዛሕት እንሲ ኣብ ጉዳይ ማንነት ኣተኩረን ዝውሃባ ርእቶታት እንደን ንሳተን እውን ድማ ብንቕሓትን ብፍጠትን ዝተመስረታ ዘይኮናስ ከም ደስ ዝበሎ ዝኾነ ሰብ መጽኡ እንታይ እንበበ ባህል እንታይ ማለት ምዃኑ እንታይ ፈለጠ ጥራሕ ብቋንቋ ዶ ንሕና ሕዋቲና ቋንቋ ጥራሕ ዶ ሕውነት ኣለ ኢሎም ዝዛረቡ ዓበይቲ ሰባት ኢሉ ዝርድኦም በዓል ዓወል ስዒድ ብዝተዛረብዎ ዘረባ እዮም ከምዝኑ ዝፍትኑ ባህል ተባሂሎም ከም ዝጽውዕ ስለ ዘይፈልጡ ቋንቋ ከም ሓንቲ ኤሌመንት ወሲዶም ጥራሕ ዝዛረቡ ሰባት ኣይትስእንን ኢኻ ሸለል በሎም እየ ዝብለካ ኣነ ሸለል ትራኻኒ ይቃለስ ኣለኹ ዓደይ ናጽነት የለያ ብለኩም ኣለኹ አንበሳ ኣብዚ ዘለና ምኽንያት ሰላማውያን ምዃንና ክንገልጽ ንሕና ኣንጻር ህዝብን መንግስትን ሕግን ሆላን ከም ዘይኮንና ድምፅና ንስማዓሉ መዓልቲ እዩ ኣሕዋትናን ብጾትናን መቃልስትናን እቶም ትባሊ ኣብ ጎድና ኮይኖም ዝቃለሱን ዘቃለሱን ዝነበሩ ድምፂ ክንኮኑ ኣብ መስርሕ ዘለውለው ዝቃለሱን ዝነበሩ ድምፂ ክንኮኑ ናልባሽ ንፈልጥና ፍርዲ ዝተዋህበለው ኣብ መስርሕ ዘለውለው ኣብ ቀጻሊ ድማ ንፍርዲ ዝዳለውለው ለማዓንቲ እውን ፍርዲ ኣሎን ኣባላት ስለዚ እቲ ዘጋጠመ ጉዳይ ክኸውን ዘይነበረ እኳ እንተኾነ ካብ ኮነ ግን መንግስትን ህዝብን ሆላንድ ሓደ ክንብሎ ዝግብኦ ነገር ኣሎ ምናልባሽ ትግርኛ ይዛረብ ስለ ዘለኹ ዘይክሰምዑ ንኽእሉ እዮም ንኹሉ ግን እቲ ትግርኛ ዝሰምዕ ነዚ ቋንቋ እዚ ተርጊሙ ነዚ ሓሳብ ተርጊሙ ኣበየ ሶሻል ሚድያ ይኹን ናይ ጋዜጣ ማዕከናት እቲ ሓቂ ክረድእ ይግባእ ኣብቲ ጉዳይ እዚ ዘሎ ትሪእዎ ዘለኹምሲ ክፍትሑ ኣለዎም ዝብል እዩ እቶም ዝቃለሱ ጸንሑ ወይ ከዓ እንዳቃለሱና ጸንሑ ሰባት ከም በዓል ጆን ብላክ ካልኦቶም ከም በዓል ጎይታ ዋዜማ ዝኣመሰሉ ሰባት ክፍትሑ ኣለዎም ዝብል ሰላማዊ ሰልፊ እዩ እዚ ብኸመይ መጽኡ እንድሕር ኢልኩሞ እዞም ህዝቢ ትሪእዎም ዘለኹም ዝነዓቁ ቁጥሪ ኣሕዋትን ኣሓትን ወለድን ኣቦታትን ኣዴታትን መራሕቲ ሃይማኖትን ዘለዎ ኣይኮነን ወይ ከዓ እንድሕር ኒዕካዮ ከምቶም ሓደ ዘለዎ መንግስታት ጸገም የብሉን እከለ ተሰሊፉሲ ዋላ ሓንቲ ለውጥ ከምጽእ ይኽእልን ኢልካ ዓሽሽ ብምባል ጉዳይካ ክትገብር ትኽእል ክመስለካ ይኽእል እዩ እንተኾነ ግን ለይትን ቀትርን እቶም ከምዚ ዝበሉ ሰባት እዚኣቶም ጽባሕ ድማ ተመሊስካ ማለት እዩ ብሙሉኦም ተጋሩ እንዳሎም ነይሮም እንዳበልካ ናብዚ ምድር ባዮም ስለ ዘይተርፍ ንሕና ክንነግሮም ኣለና ኣፍልጦ ሃወምቶም ተሰሊፎም ዘለው ነቶም ስለፉ ዘለው ዘይመሃብኩምሲ ተጋሪኦም ከብሎም ኣይክእልን እዩ ወይ ድማ ምሳና ዘነኻኽእ ጉዳይ ዘይብልኩም ድሕርዳ ኮይኑ ከም ትትብልዎ ዘለኹም በዓል ዓወል ስዒድ ቦታኹም ሒዝኩም ክትዛረቡ ወይ መዋዓልኩም ንንሓንሳብ ከምዚ ኢልና ትብሉ ንንሓንሳብ ከዓ ናብ 21 ክፍለ ዘመን እቲና ትብሉ ከምዚ ዝበለ ሕቶታት ኣለኩም ዘይመለስኩሞ ክፍተ ኣለዎ ኢለ ተነጊረኩምሲ እዚ ቆልዓ እዚ እውን ክፍለ ዘመን ተጋጊ ክትብለኒ ማለት እዩ ቀጽልስከ زين تقاومي نما سارع شعبي يتقتل ودا يهيبن يزبز ودا يهيبن اتمعباله في مص تمدنغار كي تسعر كله ግን በሌን ካብ ሱዳን ሳሕል ሰዱ ይዝቀርቡ ሰዋቅ ሰዱ ይዝቀርቡ አዴታተም አብሳዋብ ጽሐነ ምን ዝመጻነ አቦታተም አብሳዋብ ጽሐነ ምን ዝመጽነ ስለዚህ እጅ ነዚህ በኸመይ ያንቁጽሉ ንሕና ዝብል ንሕና نتاني حاسوت سكلينا نسبع هم سلكا طبق ጥሩ እንደሕር ቆሪጽካዮ አይሞትም ድሕር ቁርባ ዋርሕካ ታጭሩት ወጽያ ሩስን ድሕር ሃሪም ከጠበቅ ናይትስ ሕጂ ንሕና ንሻዕብያ እታ ሰርክል ናይ ሓሶት እንደሕሪ ሰቢርናያ በቃ ከም ተጠበቅ እንደሕር ንዓን ትንግፍ ጥራሕ አቢልና መዕገስና ይቀዳመ ሰንበት ጥራሕ እንደሕር ጌርና ጥሩ ኢና ንቆርጾል ዘለና ጥሩ ካይበቅ መላሓነ መጻካ ኸሊ ገፈፍ እንዳበል ስለዚህ ነታ ናይ ሓሶት ሰርክል ተዳጋጋመ ክነጥቃ ክንከላ ነዚ ኣኸ ነገር ናይ ነጥቃ ንዓዲ ሳተላይት ነሰድና ሩድን እንደሰደና ጻውዒት ወፍ መለይ ንዝመጽ ጋሻ ታይመለፍ ተሕልፍ ዓዲ ኣቱ ይዝመደብና ንኺድስከ ስለዚ መምህር በየነ ዝተዛረቦ ዘረባ ሕጂ ማለት እዩ ተቃውሞና ኢና ንገልጽ ዘለና ነስምዒና ዘለና ሓሶት ንዝሕሱ ከዓ ክንሰብሮም ኢና ይዝብል ዘሎ ንሱ ከም ዘሎ ኮይኑ ብዙሓት ሰባት ከዓ ኣብ ውሽጡም ማለት እዩ ብዙሕ
ዝዛረቡኹም ኣለዉ ክሰምዕ እንተለኹ ሲ ኣባላት ብርጌድ ንሓመዱ ኢቭን ኮይኖም ብዙሕ ፀገማት ከም ዘሎ ዝዛረቡ ሰባት ኣለዉ ንዓቶም ኣትኩሮት ሂብካ ተዛሪብካሎም ወይ ከዓ ከም ፍትሕ ዲኻ ትቆፅሮስ ኣይ እዚ ጽባሕ ክፍትሕ ይኽእል እዩ ቀዲመ ኢልካ ኢኻ ንንየ ተማዕዱ ዘለኻ ምናልባት ኣብቲ ውሽጥኻ ፀገም ድሕር ዳለካ ኮይኑ ንስኻ ከተፅርዮ ዝግባእካ ነይሩ እንተኾነ ግን ተዛረብካያ ዘረባ ፅቡቕ ይንቐፅል ውፉይ ሓንቲ ቃል ሕማቅ ቃል ተዛሪቡ ኣይፈልጥን ንውፉይ ፍሉይ ዝገብሮ እዚ ትብቕዓቱ ኣብቲ ሓሳቡን ኣብቲ ዝሕልፎ መልእኽትን ጥራይ ዝፀቅዕ ንፀላእኻ ፅቡቅ ጌሩ ይፈልጦ ኣበይ ሕሞ እንታይ ሕሞ ሕጂ ደሪኸዮም ፀላእቲ ኩላ ግዜ ጌጋ ክረኽብሉ እዮም ዝስዕሩ ካብ መምህር ኣይትረክብን ይናውስ ንኺድስከ ንኣብነት ኣብዚ እዋን እዚ ብደንቢ ገይሩ ዝግለጽ ህወሓት ማለት ህዝቢ ትግራይ ማለት እዩ ህዝቢ ትግራይ እቲ መሪሕነት ድማ መሪሕ ህዝቢ ትግራይ ማለት እዩ ይበሃል ኣነ ደው ኢለ ክዛረብ ዝደሊ እዚ ኣርኣይዎ መሪሕ ህወሓት መሪሕ ህዝቢ ትግራይ እንተልካዮ ነቲ መሪሕነት ክትወቅሶ ክትከሶ ኣይትኽእል ምስ ህዝቢ ትግራይ ብቐጥታ ያጋጭዎ ከሎ ማለት እዩ ክንጥንቀቕ ኣለና ንሕና ውሉድ ህዝቢ ትግራይ ኢና ህወሓት ግን ተወሰኑ ሰባት ዞም ብፆትና ዝፈጠርዎ ውድብ እዩ ይዓርግ ይዓቢ ይመውት ባይዘወይ እቲ ሓሳብ እዚ ብዙሓት ሰባት ዘይወሓጠሎም ሰባት ክህልው እዮም ፍሉጥ እዩ እቲ ሰብኣይ ዝብሎ ዘሎ ሕፅር ብዝበለ ቋንቋ እንድሕር ደኣ ክብራህርሃልኩም ደሊኹም ወይ ከዓ ዘይትፈልጦ ሰባት ኣለኹም ኢለ ይግምትን ግን ዝተሓወሰኩም ሰባት እንተሊኹም ከምዚ ማለት እዩ ቀደም ህዝቢ ትግራይ ከም ተቃላሳይ ወይ ከዓ ዝኾነ ቃልሲ እንትጅምር እንተሎሲ እከለ ዝበሃል ውዳበ ከምስረት የኢሉ ኣይተቃለሰ ወፃዕ ነይርዎ ብሄራዊ ወፃዕ ብሓባር ዝተወፅዐ ህዝቢ ናብ ዝኾነ መቃለሲ መድረኽ ዝፈጠሩሉ ሰባት ከይዱ እንዳተወደበ እንዳተኣከበን ስዒሩ ምስ ወፅአ ኣጋጣሚ ኣብቲ ሽዑ ሞመንት ነቃልስ እንዳመርሕን እንዳተዓወተን ዝወድአ ናይ መወዳእታ ውድብ ህወሓት እዩ ማለት ስለዚ እቲ ውዳበ እዚ ንዘለኣለም ይነብር ኣይመውትን ኣይጠፍእን ገለገለ ዝብለ ተሓሳስባ ዘለዎ ሰብ ተኮይኑ እንታይ ማለት እዩ እዚ እኽብካብ ናይ መላእክትን በር ናይ ሰባት ኣይኮነን ኢሉ ዝገልጸለይ ዘሎ ማለት እዩ ንዓይ ስለዚ ኣነ ዝብሎ ዘለኹ ከዓ እቲ ህዝብና እቲ ቃልሲ ከምኡውን ድማ ነቲ ውዳበ ኣወዳድባ ውድብ መሪሕነት ገለ ዝበሃል ኣምራትን ተርምታትን ንኽፍጠር ተቃሊሱ ብድሕሪኡ ናይ ዲሞክራሲ ምህዳር ዝበሃል ኣሎ ሰብ ሓሳቡ ክገልጽ ዝመሰሎ ክዛረብ ካሊእ ውድብ ክመርጽ እንድሕር ክምረጹ እዚ ከዓ ጥጡሕ ባይታ ንኽፍጠር ተቃሊሱ ስለዚ እቲ ቃልሲ ናይ ህዝቢ ትግራይ እዩ እቲ መሪሕነት ግን ናይ ውልቀ ሰባት እዩ ኢልካ ምፍላጥ ጽቡቕ ነጥቢ እዩ ዝብለና ዘሎ ሽዑ የንጨብጭበለው ተረዲዎም ደይ ተረድኦምን ግን ኣይተረድእንን ብቻ ክብሪና ኣይተመኮነን ዘለሎ መን እዩ ኣይፈልጠን ኤኒዌይስ ብዝኾነ ኣብ ዘረባ ዘምጻሕዎ እዩ ሽዑ የንጨብጭበለው እዮም ቶም ሰባት ምስ መሪሕነት ህወሓት ምግጫው ማለት እንድሕር ተጋጭኻ ድማ ምስ ህዝቢ ትግራይ ምስ ትውፅዕ ምስ ተቃላሳይ ምስ ጀግና ምስ ደሙ ዘፍስስ ህዝቢ ትጋጭ ኣለኻ ማለት እዩ ስለዚ ንነጽር በዚ ምክንያት እዚ እናኸድና ከይንቀፍ ከይብል እዚ መሪሕነት እዚ ንጉስ ናይ ህዝቢ ትግራይ ኮይኑ ኸይድ እዚ ዘይካድ ክሳብ ሕጂ ዝቃሊስና ናይ ነፃ ኮንከ ናይ ምዝራብ ክትክልከል ሕጂ እውን እንታይ ዝበሃል ዘሎ ሞይትና ኢና ደኺምና ኢና ክንመራሕ ይከኣልና እንዳተባህለ በዚ ሕጂ ግን ክንመራሕ ንኽእልና ጥራሕ ምርሑና ኣትመፅእ መይሳ እንደገና ምርሕና እዚኣ ኣትመፅላ ኖ ብዙሕ ግዜ ተጋጊና ኢና ኣኺድ እዩ 20 ዓመት 30 ዓመት ተጋጊና ኢና እናበልካ ምምራሕ የለን ዝኾነ ዓይነት ፖለቲካዊ መስርሕ ሰላማዊ ብዝኾነ መገዲ ክኽየድ እዩ እዚ ጉባኤ ኣሎ ፈቱ ጉባኤ ብሰላማዊ መገዲ ክኸይድ ኣሎ ተዋጊባኤ كل زخانة نجارون الستاف يكون ولا خالي زخانة وشت تقوي يكون ولا كاف تقوي وصاي موسى يكون قاعد خام تراف أو تنزلون بسلامة ما قد اللي صار بوليتيكاوي شكري ببوليتيكاوي سلامة ما قد فتح الله إلنا نأمن الذي تقرأي زخانة بوليتيكاوي وترات داب ናይ ሴክሪት ሓደጋ ናይ ፀጥታ ሓደጋ ሲሸጋገር ከሉ የብሉም ከሉ እውን ኣይኽእልን ናብኡ ዝሸጋገረሉ ኩነታት እንተልዩ እቲ ናይ ፀጥታ ሓይልና ስርሑ ስለዚ ኣብቲ ሰማዕኹሞ ናይ መወዳእታ ቪድዮ ዘሎ ዘረባ ኣብ ኣኼባ ዝሳተፍን ዘይሳተፍን ማለት ወለንታዊ ድሌቱ ክሳተፍ ዝደሊ ኣይደልን ዝብል ኣካል ከልዩ ንዕኡ ንምትንጋድ ልብና ክነሰፍሒና ብዝኾነ ዓመፃዊ ኣካይዳታትን ብጎነፃዊ መፍትሒ ከምፅየ ዝብል እንድሕረልዩ ግን ፀጥታዊ ሓይሊ ኣለና ኣየዳልና ኢና ዝብል መግለፂ እዩ ኣመሓላሊፎም ዘለዎ ማለት እዩ ከመይ ከም ትገብርዎ ንዓኹም ዝምልከት ናይ ሎም ዓንቲ ቪድዮ ነዚ ዝመስል ነይሩ ክሳብ መወዳእታ መደብ ምሳይ ፀኒሕኩም ኣብ መወዳእታ ድማ
شرفلو سلا زبلكم نتي فيديو دما ناب كالوت سلا تباصفو ازي زمسجن شدن نير مسخاتكم اب شدن رياكتس وان لوام كن خون لكم يزمن تشاو دحنا قنيوتا تصبو يسمعنا good light دحنا حضرت حواتي ما نتي